ደቅና ኣብ ቤት ትምህርትን ህይወትን ዕዉታት ንኽኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ካብ ልሙድ ፕሪምየም ፕላስቲክ ዝተሰርሐ ኮይኑ ንጥዕና ደቅና ብዘይሃሲ መንገዲ፣ ማለት ንህጻናት ምሉእ ብምሉእ ውሑስ ብዝኾነ ኣገባብ ዝተዳለወ እዩ። ህያብ ኣደ ህጻናትና ኣብ ቤት ትምህርቲ በሊጾም ንኽወጹ ዝሕግዝ ኣዝዩ ብሉጽን ውጽኢታውን እዩ። ብብሉጽ ዲዛይን ዝተዳለወ ኮይኑ ዝኾነ ስክሪን ዘይብሉ፣ ደቅና ሓደስቲ ቃላት እናተማሃሩን እናተዘናግዑን ኣብ ስክሪን ዘሕልፍዎ ግዜ ንኸውሕዱ ዝሕግዝ ሜላ እዩ። መዓስ እዚ ጥራይ፣ ህያብ ኣደ ድምጺ ንምትዕርራይን ድምጽታት ንምድጋምን ዝሕግዝ ኣብ ውሽጡ ዝተሃንጸ መጠወቒታት ኣለዎ። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ። ኣብ ሰዓት እዚ ኣብ ኣስመራ ከባቢ ቤት መኻ ኢና ንርከብ ዘሎና ምስ ክብርቲ ኣዴና ወይዘሮ ዓሊጃ ዑቕባዝጊ ከምኡ እውን ኣቶ ታደሰ መሓሪ ተቐማጢ ስዊድን ከምኡ እውን ኤልሳ መሓሪ ኣብዚ ኣብ ኣስመራ ትቕመጥ እያ። ኣብዚ ኣምፂእና ዘሎ ወይዘሮ ዓለጃ ዑቕባዝጊ በዓል ቤተን ኣብ 1977 እዩ ተሰዊኡ። ከምኡ እውን ሰለስተ ደቀን፣ ዳዊት መሓሪ ኣብ 1979 ዝተሰውአ፣ ስምኦን መሓሪ ኣብ 1990 ዝተሰውአ፣ ዑቕባይ መሓሪ ኣብ ምዕቃብ ሉዓላውነት ኣብ 2000 ዓመተ ምህረት ዝተሰውአ። እሞ ወይዘሮ ዓለጃ ዑቕባዝጊ ከመይ ኣለኽን? ጽቡቕ ኣለኹ። መስገን ኣምላኽ። ጽቡቕ። ኣበይ ኢኽን ተወሊድክን ኣደይ ዓለጃ? ዛግር። ዛግር። ኦ፣ ጽቡቕ። ኣብኡ ዲኽን ተመርዒኽን ኣብ ዛግር? ካብ ዛግር ዓዲ ኣስፈላዲታ። እወ። ከመይ እዩ? ሓብርዎ። ጽቡቕ። ክንደይ ሓብርዎ። ኮይንክን ዕድመኽን? ሓብርዎ። እወ። ዕድመኽን ክንደይ ኮይኑ ኣሎ? ክንደይ ዕድመ? ደይ፣ ስኺ ትፈልጥዮ። 87። 87። ጽቡቕ። እስከ ብበዓል ቤትክን ክንጅምር። ብስዉእ መሓሪ ባህታ። ንሜዳ ክስለፉ ዝደረኾ ኩነታት እንታይ ነይሩ? ኣብ 75 እዮም ተሰሊፎም። ክቡራት ተኸታተልቲ ኤሪትሪያን ሚድያ ኔትወርክ፣ ወይዘሮ ዓሊጃ ዑቕባዝጊ ምስ ዘለወን ምድፋዕ ዕድመ ናይ ምስማዕ ጸገም ኣለወን። ከምኡ እውን ምስ ዕቤት ዝመጽእ ናይ ክዝክራ እውን ኣይክእላን ኣለዋ እሞ፣ እስኪ ምሳኻትኩም ክንዕልል። ታደሰ መሓሪ ተቐማጢ ሽወደን ኢኻ። ሓደ ካብ ውሉዳት ማለት እዩ። ኣቦኻ ስዉእ፣ ሰለስተ ኣሕዋትካ እውን ስዉኣት እዮም። እስኪ ካብ ክልቴኹም እዩ እቲ ሓበሬታ ክንረኽቦ እሞ፣ ታደሰ መሓሪ፣ መጀመርያ ቅድሚ ናብኡ ምምሕላፍና ቁሩብ ብዛዕባኻ እስኪ ኣዕልለና። ኣነ ታደሰ መሓሪ ይበሃል። እወ። ኣብ 1962 ተወሊደ። ምስ ስድራይ ከዓ ዓብየ። መዓስ ንደገ ከይድካ? ንደገ ኣብ 2002 ከይደ ማለት እዩ። ኣሃ። ኣረ። እሞ ብዛዕባ ኣቦኻ እስከ ክንጅምር። በቦኻ ወዲ ክንደይ ዓመት ነርካ? ንሜዳ ክኸዱ ዝደረኾም ኩነታት እንታይ ነይሩ? ንሜዳ ክኸይድ ዝደረኾ ኩነታት፣ ዕግርግር ናይ ወኩድባ ናይ መጀመርታ ግዜ ወክድባ ተሓረዱሉ ማለት እዩ። 75። 75። እወ፣ እወ። እሱ ንጎ መርዓ ነይሩ ዓድና፣ ነታ መርዓ ሕልፎት ሓዲሩ ንጎ ስራሕ ከርክብ ኢሉ ምስ ከደ 5ን ገለ ንኸውን ንጎ ወፂኡ ካብ ገዛ። ኣብ ራዳር ሰዓት 6 ኣካባቢ በፂሑ ሽዑ ክወፍሩ ንወክድባ ወታደራት ናይ ኢትዮጵያ ኣብኡ ፀኒሖም ማለት እዩ። ንስኻ በየን መፂኻ በዚ? ወንበዴ ኣለዉ ዶ? ኣይፈልጥን እየ ኣለውን። እንታይ ስራሕኻ ፖሊስ? ኣብዚ ወንበዴ ዘለዎ ዓዲ ንምንታይ ከይድካ ኢሎም ሽዑ ሓንሳብ ጉድጓድ ወኻርያ እትውዎ፣ ሓንሳብ በጥበል ብልዎ፣ ሓንሳብ ኣፍ ኮፍ በል ብልዎ፣ ከምዚ እንዳበልዎ ከሎ ሕጂ ሓደ ኮረኔል መፅእ። እንታይ ዝገበረ እዩ ሰብኣይ ከም ዝገብርዎ ዘለዎም? እዚ ብወንበዴ ዓዲ ስለ ዝመፀ ወንበዴ እዩ። እዞም ኩሎም ኣብዚ ዘለዉ ኮማንዲስ ወንበዴታት ኣይኮኑን። ኣብኡ እዩ ዓዶም። ኣብኡ ስለ ዝኾነ ዓዶም ንሕና ከዓኒ ዓዲ ሽማግለ ትበሃል ፖሊስ ነይራ፣ ሕጂ ኢና ግዒዝናያ። ስለዚ እዚኦም ኩሎም ኣብዚ ዘለዉ ዓዶም ድሕሪ ወንበዴ ኮይኑ ወንበዴታት ማለት እዩ። ስለዚ ሰብኣይ እዚ ኣብ ዓዱ ፀኒሑ ይመፅእ ኣሎ፣ ፖሊስ እዩ። ግደፎ፣ ኩነታቱ ባዕለ ይከታተሎ እየ፣ ግደፎ ኢሉ ካብኡ ይፈላለዮም። ሕጂ ይብሎ እሱ፣ ኣለውኻ ዶ ቆልዑ ብሎ፣ እወ ኣለውኒ። ካብ ደቅኻ ሓደ ምሩቕ ቆልዓ ኣለካ እምበር እዚኦም ቅተል ሕረድ ተባሂሎም እዮም ተላኢኾም እዮም መፂኦም። ስጋ ሕጂ ከይቀተሉኻ ፀንሑ ዕድለኛ ኢኻ። ይሰዶ ኣብ ሳልሳይ መደበር ፖሊስ እዩ ነይሩ። እዚኣ ምስ ኣጋጠመቶ ሕጂ እቲ ኩነታት ወክድባ ኣትዮም ሰብ ሓሪዶም እቲ ኩነታት ናባና መፅዩ። እቲ ውግእ ኣብ ሰዓት 5 ናይ ምሸት ክበፅሕ ከሎ ናባና በፂሑ እቲ ኩናት። ሰዓት 4 ድዩ 5 ነፋሪት የውድቑ ህዝባዊ ግንባር። በሉ ውፁ ውፁ ኣምሓሩ ክመፁ ኣለዉ ሓርድኹም እዮም ኢሎምና። ዳዕሮ በፂሕና እቲ ኩነታት ቀፂሉ። ወክድባ ተሓሪዶም፣ ዓዲ መርዓዊ ተሓሪዶም፣ ዓድታት እንዳነደደ መፂ ማለት እዩ። ሕጂ ኣቦይ ብፃዕዳ ክርስትያን ዘይሩ ከምዚ ኢሉ ይመፀና። ኣብ ዳዕሮ ንፀንሖ። እቲ ኩናት ምስ ዝሓለ ሕጂ ከምዚ ቀሊል ታሽሙ መሲልዎ ኣነ ክመርሐኩም እሞ ንዑ ናይ ፎርቶ ንእተዋ ኢልዎም። ንሳቶም ከዓ ዋ ኖ ኣይከውንን እዩ፣ ንሕና መገድና ኣለና፣ ከምዚ ኣይንኸይድን ኢና። ሕጂ ኣቦይ ኩላ ኩነታት ምስ ረኣየ ይምለስ። ንዓና ሓደ ትግራዋይ ነይሩ ሰራሕተኛ፣ ንዕኡ እተን ደሞዙ ሂቡ፣ ሕጂ ሰራሕተኛ ዝኸፍለካ ስለ ዘየለ ንስኻ ኣብ ድላይካ ኺድ ይብሎ። ኖ ኣነ ኣብ ዝኸዶ የብለይን፣ ምሳኹም እየ፣ ካሊእ ዝፈልጦ የብለይን፣ ከም ኣደይን ከም ኣሕዋተይን ምስኦም ክኸይድ እየ ስጋዕ ንስኹም ትመፁ። ሕጂ እቲ ኩናት ቀሊል መሲልዎ እሱ ምሳና ቀፂሉ ሳሉ ኢና ኣብዚ ደረጃ እዚ በፂሕና። በርከ ንሕና ካብ ከተማ ኢና መፂና፣ ሕርሻ ይንፈልጥ፣ ገለ ይንፈልጥ፣ ኣድጊ ምፅዓን ኣይንፈልጥ። እሱ ምስኡ ንሃድም፣ እሱ ፅዒኑ ንብረትና ወስድ፣ እኽሊ ወስድ፣ ከምዚ እንዳልና ኣቦይ ሕጂ እዚአን ሂብዎ ይምለስ። ኣስመራ ምስ ኣተወ ከምዚ 10 ሃለቃ መራሕ መስርዕ ከምዚታት እዩ ነይሩ። 10 ሃለቃ ብናይ ኢትዮጵያ። ሽዑ ሳልሳይ ርእሱ ድዩ ራብዓይ ርእሱ ወፂኡ ንዛግራ ኸይድ። ኣብታ ናይ ካልኣይ ኩናት ናይ ኳዜን ኣብኣ ውዕል። ንሕና ሽዑ ሃዲምና ንዳዕሮ ንኸይድ፣ ካብ ዳዕሮ ዕነናላይ እቲ ኩነታት እንዳበርትዐ ምስ መፀ ዛግር ንኸይድ። ዛግር ካብ ብኳዜን ስለ ዝበርትዐት ንዓናጉለ ዝበሃል ናይቲ ዓዲ ደንበ ንኸይድ። ኣብኡ ከዓ ይመፁና። ሕጂ ኩናት ኣብ ወኪ ውዒሉ 30 ደቂ ወኪ ተሓረዱላ መዓልቲ ማለት እዩ። ኣብዚኣ ኩናት ውዒሎም ምሸት ሕጂ ይመፁ። በረ ፃዕዳ ነይሩ መራሒኦም። ምሸት ምስ መፁ ሰዓት 8 ክኸውን ኣብቲ ዘለናዮ ይድቅሱ። ከልቢ ነይርና ሕጂ ባሩድ ዝበሃል ነቦይ ሸቲቱ ረኺብዎ። እዚ ከልበይ እንድዩ እሞ ደቀይ ኣብዚ ኣለዉ ማለት እዩ ኢሉ ሽዑ ይመፀና ኣቦይ ምስ በረ ፃዕዳ ርኢና እሞ ኣምሓሩ ክመፁ ስለ ዝኾኑ ሕጂ ንጎ ሰዓት 4 ካብዚ ቦታ ተኣለዩ ይብሉና። ንሕና ንጎ ሰዓት 4 ንጸድፍ ኣሎ፣ ብኡ ንጸድፍ። ሕጂ እንዳኸድና ለከ ንሳቶም በጺሖም እዮም ኣምሓሩ። ግመ ተሸፊኑ እምበር ሒዞምና እዮም፣ ኣትዮምና እዮም። ሕጂ ንዓይ ክጽውዕ እቲ ትግራዋይ፣ እቲ ምሳና ዘሎ፣ ኣብ ከምዚ ዓሚቕ ኮይኑስ ብርኽ ዝበለት እምኒ ረኺቡ ኣብኡ ደይቡ ዝጽውዕ። ኣነ ኮቦርታ ተኸዲነ ጎተት እንዳልኩ ኸይድ። ሕጂ ምስ ጸውዐ ብሬን ገይሮም በቃ ነዛ ዘለዋ ምጭርጭር ኣብልዋ። ንሕና ሕጂ በቲ ጸድፊ ንጸድፍ ንኸይድ። ንሳቶም ናይ እዚኣ መን ሽሙ ዝነበርዋ ሽዑ ፖሊስ ፍቾ ሙራራ ንዕኦም ኣምጺኦም ይምለሱ። እቲ ቦታ ዝሒሉ ንሕና ኸዓ ንዓድና ንምለስ ማለት እዩ። ሕራይ በላ ኣደ ዓሊጃ፣ ክንደይ ወሊድክን ነርክን ንሜዳ ክኸዱ ከለዉ በዓል ቤትክን? ሽዱሽተ። ሽዱሽተ። ስምኦን፣ ዳዊት። እወ። ስምኦን። እወ። ታደሰ። እወ። እቲ ብድሕሪኡ ኸ መን እዩ? ኤልሳ። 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 ዮናስ። ዮናስ፣ ዑቕባይ። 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 ሽዱሽተ ወሊድክን ነርክን። ኣሃ። ንሜዳ ምስ ከዱ መኣስ ፈለጥክን ንበረኻ ከም ዝኸዱ? መኣስ ፈሊጥክን? እወ። መን ነጊሩክን? እዋ። ምስ ሰኣንክዎ ምንገር ወደይ። እወ። ከይዶም እዮም ኢልክን? ምስ ሰኣንክዎ። እወ። ሓቲተ ከይዶም ምስ በሉኒ፣ ብገዛይ ኮፍ ኢለ በኽየ። እወ። ነቢዐ ኮፍ ኢለ ገዛይ። ደሃይ ገይሮምልክን ዶ ፈልጡ ንሜዳ ምስ ከዱ? ደሃይ ነይሩክን ዶ ቁሩብ በዚ ተራእዮም ዝብል? ስምኦን ገብረለይ ነይሩ። እወ። ብዛዕባ በዓል ቤትክን ስምኦን ደሓን ኣለና ብለኒ ነይሩ። ካልኦት ግን ኖ፣ ኖ፣ ብዛዕባ ብዛዕባ ኣቦይ። ደሃይ ዶ ነይርዎም? ናይ ኣቦይ መሓሪ ደሃይ ነይሩክን ዶ ናይ በዓል ቤትክን? ኣይነበረን። እወ። ኣይነበረን። ነዊሕ ኣይገበረን። እወ። ኣብ 75 እዮም ወፂኦም። ኣብ 2 ዓመቶም እዮም ስውኡ ዘለዉ። እቶም ካልኦት ንሜዳ ዝኸዱ ክልተ ደቅኽን፣ እስከ ብዛዕባኦም ከዕልላና። ዳዊት መሓሪ ኸ? ብዛዕባ ዳዊት። እንታይ እሞ ደይኩ ላብሾም መፅሓፎም ገዲፎምለይ እዮም ዝኸዱ። እንታይ? እወ። እንታይ ምኽሪ ሂቦምኒ? ምኽሪ ዶ ሂቡ ዝኸይድ? ኣብ ሜዳ ዝኸይድ ምኽሪ ሂብኒ እዩ። እወ፣ መሰስ ኢሉ እዩ ዝኸይድ። እወ። ዳዊት ከይዱ፣ ስምኦን ከይዱ። እዚኦም ኣብ እዋን ሓርነታዊ ቃልሲ እዩ። ዑቕባይ ከዓ ኣብዚ ወራራት ማለት እዩ። ኣብ ሳልሳይ ወራር ናይ ወርሒ። እወ። ዑቕባይ ኣብ ናይ ወርሒ። ኣብ ናይ ወርሒ። ድሕሪ ናጽነት። ዑቕባይ ድሕሪ ናጽነት እዩ። እወ። ጓል ክንደይ ዓመት ነርኪ ኤልሳ? ኣቦኺ ንሜዳ ከዱ ከለዉ? ኣቦይ ሜዳ ከይድ ከሎ እኮ ኣይርዳእንን እዩ። ንእሽተይ ነርኪ። ጓል ክንደይ ኣቢልኪ ነርኪ ትኾኒ? 5 ገለ ኸውን። እወ። ብግምት እምበር ኣይፈልጥን እየ። እወ። ደሃይ ገለ ነይርዎም ዶ? ኣብ ሜዳ ከለዉ? 2 ዓመት እዮም ጸኒሖም ኣብ ሜዳ። እወ፣ ቅድሚ ምኻዱ ጠቕሊሉ፣ ቁሩብ ግዜ ይኸይድ ይመጽእ ነይሩ እዩ። ደሓር ኣብቲ ዓዲ ስለ ዘይጠዓሞ ግን ጠቕሊሉ ኸይዱ ማለት እዩ። ብድሕሪኡ ግን ኣነ ይርድኣኒ እዩ፣ ደሃይ ነይርዎም ድዩ ኣይነበሮምን ኣይፈልጥን እየ። ኣብ 75 ተሰሊፎም፣ 77 ከዓ መስዋእቲ ኮይኑ። 2 ዓመት እዩ። እወ፣ ስለ ዝኾነ ኣይፈልጥን። እስከ ብዛዕባ እቶም ካልኦት ከ ኣዕልልና፣ እቶም ሰለስተ ስውኣት ኣሕዋትኪ፣ ኣሕዋትኩም። እወ፣ ብዛዕባ ዳዊት፣ ዳዊት ከማን ከምኡ ከም ናይ ኣቦይ ኣይርድኣንን እዩ ብዙሕ። ናይ ስምኦን እዩ ዝርድኣኒ። ስምኦን ምስ ከደ ግን ኣብ 90 እዩ ወፂኡ፣ ተሰዊኡ። ክንደይ ታደሰ? 82 ከይዱ። ስምኦን 90 እዩ ተሰዊኡ። እወ፣ ናይ መስዋእቲ 90። 82። ድሕሪ 8 ዓመት ይስዋእ ዘሎ። ቁሩብ ከ ብዛዕባኡ እንታይ እስከ ትዝክሪ? ምስ ከደ ሓደ ግዜ ከይድና ምስ ኣደይ ርኢናዮ። በዚ ዓዲ ንኣምን ድዩ ገለ ዝበሃል ዓዲ። ንስምኦን። እወ፣ ንስምኦን ከይድና ኣብኣ ርኢናዮ መጺና። ብድሕሪኣ እሱ ኩሉ ግዜ ደሃይ ይሰድድ እዩ። ደብዳቤ ሰዲዱ በዚ ኣለና፣ ከምዚ ኮይንና ደሓን ኢና ይብል እዩ። ስጋዕ እዛ ዝስዋኣላ ግዜ ማለት እዩ። ናይቶም ካልእ ግን ክሳይ ኣይነበረን። ናይ ዑቕባይ መሓሪ ኣብ 2000 ዓመተ ምህረት እዩ። እወ፣ ዑቕባይ ሕጂ እዩ። እስከ ብዛዕባ ዑቕባይ ከ ቁሩብ እንታይ ትብልና? ሕሳስ ልደ ይመስለኒ። እወ፣ እወ። እወ። ኣባል መበል ክንደይ ዙርያ እዩ? ሳልሳይ ዙርያ። ሳልሳይ ዙርያ። ኣባል ሳልሳይ ዙርያ እዩ። ንፈትዎ ንእሽተይ ሓውና ከይጸገብናዮ ዝኸደና ማለት እዩ። እንታይ ይሰርሕ ነይሩ? እወ፣ ዑቕባይ ዳርጋ ኣብ ዓዲ ስለ ዝነበረ ሓረስታይ እዩ ነይሩ ማለት እዩ። እወ። ናይ ሕርሻ ነገር እዩ። ዓዲ ክትብሊ ከለኺ? ዓዲ ኣስፈዳ። ዓዲ ኣስፈዳ። እወ፣ ዓዲ ኣስፈዳ። ካልእ ክሳይ ኣይነበረን፣ ናይ ሕርሻ እዩ ነይሩ ማለት እዩ። እወ። ኸይድ መጽእ ኸኣ ኣብዚኣ ባና መጽእ ኸይድ፣ ንሕና ኣብዚኣ ስለ ዝነበርና። ከምኣ እንዳበልና ከለና ኸኣ እታ ናይ ኣገልግሎት መጺኣ፣ እቲ ዕድልሲ ኣይረኸቦን፣ ንእሽተይ እዩ። ዋላ እቲ ናይ ሕርሻ ክብለካ ከማንሲ ፈታትን እዩ ዘሎ እምበር ንእሽተይ እዩ። እወ። ወዲ ክንደይ ይኸውን ታደሰ? እወ። ትሰዋሉ 24፣ 25 ገለ። እወ። ሕጂስ ዕድመ ከይጸገበ 24፣ 25 ከባቢ። ውላድ ሓድጊ ገዲፉ ዶ? ሓደ ቆልዓ ገዲፍልና ከይዱ ማለት እዩ። እወ። 2 ወርሒ ይርእይዎ፣ ኣይረኣዮን። እወ። ወዲ 2 ወርሒ ከሎ ሓንቲ መዓልቲ ርእይዎ እምበር፣ ሓንቲ መዓልቲ ክልተ መዓልቲ ርእይዎ። ኣይደንጉየን ከኣ፣ ከይዓበየ ከኣ ተሰዊኡ ማለት እዩ። ተመሊሱስ ኣይረኣዮን ካልኣይ ግዜ። እዚ ውላዱ መን እዩ ዝበሃል እቲ ውላዱ? ሰናይ። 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 ንሱ እውን ኣባል ሃገራዊ ኣገልግሎት? እወ። ክንደይ ዙርያ እዩ? 32። 32። ሕራይ ታደሰ መሓሪ ናባኻ ክምለስ፣ ሰለስተ ስዉኣት ኣሕዋት ኣለውኹም፣ ከምኡ እውን ኣቦኹም ከኣ ብቐንዱ ማለት እዩ። እዚ ቀሊል ኣይኮነን፣ ኣርባዕተ እሞ ኸኣ እቲ ተሰዊኡ ዘሎ ዑቕባይ ንባዕሉ፣ ንሱ ኸኣ ድሮ ንሃገር ውላዱ ኣበርኪቱ እዩ ሓሊፉ ዘሎ። ከመይ ይቕበልኦ እዘን ክብርቲ ኣዴና፣ ኣዴኻ ማለት እየ? በቲ ሓደ ወገን እቲ ብዙሕ ሽግራት እንዲና ኣሕሊፍና ርኢናዮ ኣብዚ ግዜ ቃልሲ። እቲ ሓደ ወገን ንሶም እንተዘይሓልፉ እዚ ሰላም እዚ ኣይምረኸብናዮን። ቅሳነት እዚ ኩሉ ተረኺቡ ዘሎ ኣይምስተረኸበን። በቲ ኸዓ ስድራኻ ስለ ዝኾኑ ወላዲኻን ኣሕዋትካን ክፍለዩኻ ከለዉ ኸዓ ከቢድ እዩ። ግን እሶም ተሰዊኦም እዚ ብርሃን ስለ ዝኸፈቱልና ነቲ ብርሃን ናቶም እንዳስተማቐርና ንኸዓ ስውኣትና ኩሉ ሳዕ ወትሩ ክሳይና ስለ ዝኾኑ ንሕበን ኢና። እስኪ ብዳዊት ክንጅምር። ዳዊት መሓሪ ኣብ 79 ዝተሰውአ እዩ። እስከ ብዛዕባኡ እንታይ ትብለና? ኣወጻጽኡ ንሜዳ ከመይ ነይሩ? እንታይ ደሪኽዎ ክወጽእ ንሜዳ? ኦኬ፣ ዳዊት ኣብ 74 እንድዩ ወጺኡ። ናይ ልኡል መኮንን ተማሃራይ እዩ ነይሩ። ታሽዓይ ክፍሊ። ታሽዓይ፣ ኖ፣ 11 ክፍሊ። ሕጂ ከም ህዝቡ፣ ከም መንእሰያይ ኩላ ትኸይድ ስለ ዝነበረት ከይዱ። ወዲ 16፣ 17 ዓመት እዩ። ኣብቲ ግዜ እቲ ኣብዮሞ እዮም ምቕባል። ንስኻ ንእሽቶ ኢኻ ተመለስ ኢሎሞ። ኖ፣ ኣነ ዓጁዝ ኢልዎም። ዓረብ እዚኣ ክፈልጥ ጸኒሑ። ኣረጊት። ኣነ ኣረጊት እየ ኢልዎም። እወ። ሕጂ ብኣ ጽዋዕ ነይሩ፣ ኣብ በዓል በዚ ሕምብርቲ ሓሊፍካ። ከም ሳጓ ማለት ድዩ? ከም ሳጓ። ዓጁዝ። ዓጁዝ። እወ። ኣነ ዓጁዝ እየ ምስ በሎም፣ ስሒቖም ተቐቢሎሞ ማለት እዩ። ሕጂ ንሓደ ዓመት ምስ ገበረ፣ ኣብዚ በዓል ባምቡቆ ገለመለ እዮም ተዓሊሞም። ኣብ ሓይልታት ምስ ከደ፣ ኣብ ሓይልታት እዩ ነይሩ። ሕጂ እንታይ ኮይኑ፣ ዓሶ ሓሚሙ። ኣብ ባርካ፣ ኣብ ጭው ዝበለ በረኻ፣ ዕድለኛ ተኾይንካ ዓድኻ ትኣቱ ኢኻ፣ እንተ በርቲዕካ ቻው መዓ ሰላማ ኢሎም ኣብ በረኻ ገዲፎም ከይዶም። ኣጋጣሚ እዚ ቆልዓ ካብኦም ፍልይ ምስ በለ ሓንቲ ኣግነት ገዛ ረክብ። ኣብኣ ከይዱ ማይ ኣስትያ ንብለን፣ ሓንቲ ሰበይቲ እያ ጸኒሓቶ፣ ማይ ተስትዮ፣ ሰብኣያ መጽእ፣ እንታይ ዝኾነ ይብላ። ተጋዳላይ ናይ ተጋድሎ ሓርነት ኤርትራ እዩ። በዚኣ ማዮ ኣስትዮም፣ ጸባ ገለመለ ኣስትዮም፣ ንእሽተይ ቅጫ ጸኒሓቶም ሂቦሞ፣ በዚኣ እንዳሓተተ እንዳሓተተ ንሕምብርቲ ኣቱ። ኣብ ሕምብርቲ ሓወቦይ ቀሺ ነይሩ፣ ቀሺ ክፍለየሱስ ዝበሃል። ኣብታ ገዝኡ መሲዩ ስለ ዝኾነ ኣብታ ኣፍ ደገ ይድቅስ። ከየንኳሕኩሖም ተሰኪፉ ማለት እዩ። ንግሆ ትስእ ተበለ ንህቢ ይዓስልዎ። ነኺሶሞ ገለ፣ እታ ሰበይቲ ሽዑ መፅያ ወይ ወደይ ኢላ ተእትዎ። እቲ ሰብኣይ እቲ ቀሺ ኸዓ በየን መፂኻ፣ ወዲ መን ኢኻ ብሎ። ወዲ ሓውኻ እኮ እየ፣ ወዲ መሓሪ እየ ይብሎ። ሰብኣይ ሽዑ ሰንቢዱ፣ እንታይ ደኣ እሞ ኣንኳሕኲሕካ ዘይትኣቱ ገዛ ኢሉ። ኣነስ ከየተስአኩም ኢለ። እታ ሰበይቲ ሓወቦይ ሓፂባ እግሩ ገለ ገይራ ቁርሲ ሂባ፣ በል ወዓል እሞኒ ፅባሕ ትኸይድ። ኖ ክኸይድ እየ። ሕጂ 76 ኩሉ እቲ ዓድታት ዝበሃልዎ ኩድባ፣ ዓዲ ሽማግለ፣ ዓዲ መርዓዊ ብምሉኡ ህዝቢ ሃዲሙ ስለ ዝነበረ፣ ዋላ ፃዕዳ ክርስትያን፣ ዓዲ ቆንፂ ኩሉ እዚ ሰብ ኣይነበሮን። ሕጂ እሱ መይቶም እዮም ዝብል ዘሎ እምበር ብህልው ኣለዉ ኢሉ ኣይሓሰበን። ኣጋጣሚ ንሕና ከዓኒ ካብቲ ሃዲምናዮ ዝነበርና ንመፅእ ኣብ ዓዲ ንፀንሖ። መፂኡ ሕጂ ሓደ ተጋዳላይ ናይ ጀብሃ ነይሩ ምሳና፣ ኣቦይ ከዓ ሻዕ መፂኡ ኣሎ። እንታይ ዝኾነ እዩ እዚ ወድኺ እዩ ኢልዋ ሕጂ ሶ ኢሉ። ሕጂ እንዳቐረበ እንዳቐረበ ምስ ከደ ኣነ ኣላልየ እንዳጎዮ ከይደ ሓቕፎ። ተረኣናዮ ንህቢ ስለ ዝነኸስዎ እዩ ሓቢጡ እምበሪ ነብሲ የብሉን። መፂኡ ተቐቢሉናዮ፣ ኩላና ስዒምናዮ ገለ። ኣቦይ ሽዑ በል እንኳዕ መፃኻ ሕጂ። በጊዕ ሓሪድሉ ገለ ገይሩሉ ነብሱ ፅቡቅ ተመሊሱ። ሕጂ ኣቦይ ኣብ ክልተ ቀኒኡ ቦትኡ ይምለስ። ዳዊት ሽዱሽተ ወርሒ ድዩ ገለ ገብር ምሳና። ሓደ ወደሞይ ፈዳይን ነይሩ ተፈሊጡ ይመፅእ። ክልቲኦም ዳርጋ ሽዱሽተ ወርሒ ሸውዓተ ወርሒ ገይሮም ምሳና። ሕጂ ሓዊ ምስ ረኣይዎ ተጋድሎ ሓርነት ክወስድዎ ደልዮም። እሞ ኣብ ዓዲ ያዕቆብ ምፃና ኢሎም ደብዳበ ገድፍሉ። ዓዲ ያዕቆብ ኸይድ ቦታኻ ተመለስ ብልዎ። ቦታኻ ተመለስ ምስ በልዎ ሕራይ እሞ ሻንጣይ ከምፅእ ኢሉ ይመፅእ። ምስ መፀ ምስ ዝወደሞይ ተተሓሒዞም ናብ ህዝባዊ ግንባር ኸዱ። ኣብዚኣ ሽዑ እንታይ ኮይኑ ከይዶም ኣብ ወርሒ ድዩ ገለ መራሕ ጋንታ ኮይኑ መፂኡ። ኣይፀንሑን። እቲ ኲናት ናይ ባፅዕ ስለ ተጀመረ ንባፅዕ ኸይድ። ኣብኣ ተወጊኡ መስለኒ። ኣብኣ ሓዊ መፂኡ ኣብዚኣ ናይ ዓዲ ንኣምን ኲናት ዝነበረላ ኣብ 77 ካብ ባፅዕ መፂኦም ንፀላይ ስጋብ ዓዲ ወርሒ ሰብ ዝሰጎጎ ኣብኣ ኸዓ ይመፅእ ኣብኣ ኸዓ ይውጋእ። ብድሕሪኣ ዳይ ኣይረኸብናን። ምዝላቕ መፂኡ ማለት እዩ። ዳዊት። ስምኦን ከ? ስምኦን ኣነ ክኸይድ ከሎ እሱ ኣነ ንኣዲስ ኣበባ ከይደ። 82 እዩ። 82። እወ። ኣነ ቅድሚኡ ከይደ ንኣዲስ ኣበባ። ሕጂ ማሕበር ስሩዓት ኢና ነይርና ናይ ህዝባዊ ግንባር። ሓሙሽተ ሰብ ገለ ነይርና ስሩዓት። ሕጂ ምስ ኣቸገርዎ እሱ ከዓ ንሜዳ ከይዱ ማለት እዩ። ከም ዝበለት ከዓ ይራኸቡ ነይሮም። ኣደይ ንባዕላ ጅግና እያ። ከመይ ማለት፣ መጀመርያ እቲ ዝሓለፈቶ ትፈልጦ እያ። ድሕሪኡ ከዓኒ ምስ ኮነ ናይ ስውኣት ምስ ተነገርና ከዓ ናፅነት ደምፅኡ ብርሃን ደምፅኡ ስለ ዝኾኑ ከም ኩሉ ሰብ ማለት እዩ፣ ከም ኩሉ ሰብ ብፅቡቅ ተቐቢላቶ እያ። ከቢድ እዩ። ሰለስተ ውላድ ክትፍለ ወይ በዓል ሓዳርካ ክፍለ ቀሊል ኣይኮነን። ግን ከም ኩሉ ሰብ ንናፅነት ኢሎም ወፂኦም ናፅነት ከዓ ስለ ደምፅኡ ብፅቡቅ ተቐቢላቶ። ሕጂ እኳ እቲ እርጋን ኮይኑ ዕቤት ኮይኑ ከም ዝተኾነት ከምዚ ግን ኣይነበረትን። እሳ ንባዕላሲ ከምኣቶም ጅግና እያ። ነደይ ክገልፃ ከለኹ ማለት እዩ። ንሳቶም ናፅነት ኣምፂኦም እሳ ከዓ ቆልዑ ደዕቤት ኣደ እያ። ብደንብ ትዝክሮም እያ። ሓደ ግዜ ሲ ስእሊ ኩሉ ተሰሪዑ ተቢሉ ከሎ ተሰቒሉ ከሎ ክትበልዕ ከላ ኣነስ በልዕ ኣለኹ ንስኹም ደኣ እምበር፣ ኣነስ ሰቲ ኣለኹ ንስኹም ደኣ እምበር እያ ትብል። ሕጂ ከቢድና ንዓና ማለት ንሳቶም ሓደ ግዜ ከይዶም እንዲዮም እታ ህልውቲ ምእንታን ክንኣሊ ናይ ቁሩብ ግዜ ካብኣ ኣሊናዮም። ማለት ኣብ ዝበልዓቶ ምግባ እንድሕር ትስከፍ ኮይና፣ ኣብ ሰትየቶ እንድሕር ትስከፍ ኮይና ንቁሩብ ግዜ ስጋዕ ትርስዖም ኢልና ኣሊናዮም ነይርና። ብደንቢ እያ ትዝክሮም ከም ምዝካር። ሕጂ ከማን ርኢኻያ ካብ ቅድሚ ዓይንኻ ኣምፂኣ ስዒማቶ ማለት እዩ። ኣደ ዓለጃ። ወደይ። ንስኽን ሰይቲ ስዉእ ኢኽን፣ ሰለስተ ውሉዳት እውን ከፊልክን። ስለዚ ንባዕልኽን እውን ሓርበኛ ኢኽን፣ ኣደ ሓርበኛ፣ ሰይቲ ሓርበኛ ኢኽን። ኩነታት ጥዕናኽን ከመይ ኣለኽን ሕጂ? እሓምቕ፣ እንታይ ኩነታት ደኣ? እሓምቕ፣ ዓይነይ ይሓምቕ። እወ። ነብሰይ ይሓምቕ። ትሰምዓኒ ዘለኽን ጽቡቕ ንዓይ? ትሰምዓኒ ዘለኽን ሕጂ? ዝዛረበኪ ዘለኹ? ሰማዕካ ኣለኹ። እወ። እወ፣ ሕጂ እዚ ተኸፊሉ ዘሎ ዋጋ ንናጽነት እንድዩ፣ ቀሊል ኣይኮነን። ከመይ ተቐቢልክንኦ ተሰዊኦም ምስ በሉኽን መጀመርያ? እበኪ፣ እነብዕ፣ እትክዝ፣ ናፍቕ። እዞም ኩሎም ሰዲደ ደኣ እሞ። እወ። ሕጂ ምስቲ ሕማቕ ምስቲ እርጋን እንታይ ሽሙ ኮይንዋ እምበሪ፣ እወ። ኣደይሲ ክትንገር ኮላ እንቋዕ ደኣ ጀጋኑ ኮንኩም፣ እንቋዕ ኣይከዳዕኩም፣ ስጋብ መጨረሻ ተቓሊስኩም ኣብኡ ምስዋእኩም ሕጉስ እየ እያ ትብል ነይራ። ሕጉስቲ እየ። ሕጉስቲ እየ እያ ትብል ነይራ። እወ። ትጓሂ ኣሎ፣ እቲ ናጽነት ስለ ዝመጸ ግን ሕጉስቲ እያ። እወ። መጀመርያ መስዋእቲ ናይ መን እየን? ናይ ሰለስቲኦም ብሓንሳእ እዩ ተነጊራ። ኣነ ናይ በዓል ቤተንን ናይ ክልቲኦም፣ ናይ ኣብ ሜዳ። ናይ ክልቲኦም። እወ። ማለት ሕጂ ኣነ ሱዳን ስለ ዝነበርኩ ብዙሕ ሳይ ኣይገበርኩላን። ልክዕ እሶም ክንገሩ ኣነ ንሱዳን ከይደ። ሕጂ ከመይ ተቐቢላቶስ ኤልሳ እያ ትፈልጦ። ኤልሳ። እወ፣ ብሓደ እዩ ነይሩ። ንግዚኡ ሓቂ ትሓይሽ ከቢድ እንድዩ። እወ። ከቢድ እዩ። ናይ ሰለስተ ሽም ስውኣት ክሰምዕሲ ቀሊል ኣይነበረን። ግን ተመሊሳ ንዓና እያ ኣጸናኒዓትና እሳ። ንስኺ ነርኪ ዶ? እወ። ምሰአን ነርኪ? እወ፣ ነይረ። እወ። ተመሊሳ እሳ ንዓና እያ ኣጸናኒዓትና። እሶም ተደይሞቱሲ ንሕና ናጽነት ኣይምረኸብናን። እሶም ተደይስውኡስ ንሕና ናጽነት ኣይምረኸብናን። ስለዚ ንሕና ክንቅበሎ ክንክእል ኣለና ኢላሲ፣ ከምኡ እየ ከዓ ጅግና እየ ድበልኩኻ፣ ንዑ እየ። ኣነ ኣይከኣልኩን ሽዑ። እሳ ግን ክኢላቶ፣ ንዓና ዘጸናንዐት እሳ እያ። ኣብዚ ቃልሲ እዚ ዝነበረሲ ፖለቲካ ኣቦን ውሉድን፣ ውሉድን ኣቦን ኣሕዋት ዝሞቱሉ፣ ዝተሃራረሙሉ ዝነበረ እዩ። ኣብ 1900 ኲናት ሓድሕድ ማለትካ ኣብ ኲናት ነንሕድሕድ። እወ። ሕጂ ኣብዚ ኣቦይ ካብ ደቡብ ንምብራቕ ምስ መጹ፣ ክመጹ ከለዉ፣ ሕጂ በርሀ ጻዕዳ ገዛና ከየላገሰ ኣይሓልፍን እዩ። ሕጂ ኣቦይ ድሕሪት ስለ ዝነበረ፣ በርሀ ጻዕዳ ቀዲሞ መጺኡ ገዛና የላግስ። ሕጂ ናይ ኣቦሓጎይ ሞትን ናይ ሓወቦይ ሞትን ብሓንሳእ ጸንሕ። ሕጂ እንታይ ደኣ ኮንኩም ምስ በሎም፣ ንመሓሪ ኣቦኡን ሓዉን መይቶም ይብሉ። ኣቦኡ ትማሊ ሓመድ ለቢሱ፣ ሓዉ ኸዓ ሎሚ ኣብ ኣዲስ ኣበባ ሓመድ ይለብስ ኣሎ። ሕጂ እሱ እዩ ዝረድአና ነይሩ፣ እቲ ሓዉ። ሕጂ ባቡሩ ኢሉ ነታ ቦጦሎኒ ምልእቲ በርሀ ጻዕዳ ንድሕሪት ከይዱ፣ ሓደ ኮለይ ዝዓጠቐ ነይሩ፣ ንዓይ ኢሉ ኣልዒሉ፣ ነቦይ ብረትካ ዕጥቅኻን ሃቦ ነዚ ቆልዓ፣ ኣብዚኣ ንእሽተይ ስራሕ ኣለሃካ ኢሉ የምጽኦም። ኣቦኻን ሓውኻን ዓሪፎም ስለ ዘለዉ፣ ትማል ኣቦኻ ሓመድ ለቢሱ፣ ሎሚ ኸዓ ሓውኻ ሓመድ ይለብስ ኣሎ። ሕጂ ደቅኻ ተስካር ገለ ንሓግዞም፣ ቆልዑ እዮም። ብድሕሪኡ ምሳና ትኸይድ ኢሉ ገዲፍዎ ኸይድ። ክገድፎ ከሎ ሕጂ፣ እንታይ ገዲፍካ ነዛ ትኸይድ ኣላ? መከላኸሊ ድያ ኣይትበንን ድያ ኢልዎ። ሓንቲ ቦምባ ኢድ ሂብዎ። ሕጂ ምስ ከዱ ንሳቶም ጀብሃ ቅሳነት ከሊኣትና ኣብኡ። ነዛ ተስካር ስጋዕ ዝገብር ቅሳነት ዝበሃል ስኢንና። ሕጂ ሓደ ግዜ ብዕራይ ክንገዝእ ንተስካር ንኣብርሸቆ ዝበሃል በዛ ዓዲ ንኣምን ከይድና። ሕጂ ክንከይድ ከለና ኢለዮ ነቦይ፣ ኣቦይ ኢለዮ፣ ኣብዚ ቀትሪ እንድሕር ኣቲና ንክልቴና ክወስዱና እዮም። ግን ኣብኣ ንሕደር፣ ኣብታ ዕዳጋ። ቀዳማይ ብዕራይ ሒዙ ዝመጸ ገዚእና ንመጽእ። እዚኣ እባ ጽቡቕ ሓሳብ ኢሉ ኣብታ ዕዳጋ ሓዲርና። ብዕራይ ሰብኣይ ምጽእ ኢሉ፣ ቀዳማይ ዝመጸ ሰብኣይ 350 ንብለና፣ ኖ፣ 300 ንብሎ። ሓደ ሽዑ መጺኡ፣ በጃኻ ሃቦ፣ ንግሆ እዩ ኢሉ ምስ ሃቦ፣ ንምለስ። እኛ ክንምለስ ከለና ደቂ ዓድና ዕዳጋ ዝመፁ ከይርኢና ተኸዊልና ኣሕሊፍናዮም። ነቲ መገዲ ብፋዱስ ከይኣኸለ በዓል ዓዲ ቢደል ኣብኣ እያ ነይራ እታ ክሕዙና ዝኸዱ። ንሳቶም ገና ሰዓት 2 3 ኢና እዮም ዝመፁ ኢሎም፣ ንሕና ብፋዱስ ሓሊፍናዮ። ሕጂ እውን ሙሉእ መዓልቲ ክደልዩና ውዒሎም ኣብቲ ዕዳጋ ስኢኖምና። ንዓዲ ቢደል ኣብኣ ሕነቕዎ፣ ኣብኣ ሕዝዎ እዩ ተባሂሉ፣ ኣብኡ ኸዓ ንሕና ሓሊፍና ኣለና። ምስ ሓለፍና መገዲ ዓፅዋ ተራእዩ ስኢኖሞ። ከድና ኣቲና ተስካር ክንገብር ከለና ሕጂ ካብ ኣስመራ እንታይ ትመፀና ወረቐት ደብዳቤ ዓርቢ መዓልቲ ቀለ ሰንበት ንገብራ እታ ተስካር ዓርቢ ናይ ምሸት ንሓንቲ ደብዳቤ ትመፅእ። እሳ ወይ ለይቲ ናብ ሰንበት ዘውግሕ ወታደራት ኢትዮጵያ መፂኦም ክሕዙኻ እዮም፣ ወይ ከዓ ሰንበት ብኣየር ክትድብደብ እያ ተባሂሉ ሓደ ኮሎኔል ነቲ ኣመሓዳሪ ናይ ዘን ሸውዓተ ዓዲ ይነግሮ። ሕጂ ንዓስከ ኢልዎ፣ እንታይ እንታይ ዝበሃላ ዓዲ ተመሓድር? ዓዲ ሽማግሌ፣ ዓዲ ደብስሉስ፣ ሽንድብሉ ገለ ኢሉ፣ ኖ ይብሎ፣ ሃዘጋ፣ ዓዲ ኣስፈዳ ምስ በሎ፣ እወ ኢሉ። ሓደ ወንበዴ መፂኡ ኣሎ፣ ተስካር ናይ ኣቦኡ ክገብር፣ ሕጂ ብለይቲ ክንሕዞ ክንከይድ ኢና። ነዚ ሰብኣይ እዚ ብኸመይ ተድሕኖ ኢሉ ደብዳበ ፅሒፉ ሂብዎ። እሱ ኸዓ ፅሒፉ ናባና ሰዳ። ሕጂ ዓረ ቀዳም ኣቦይ የዕገርግር። ኣጋጣሚ በረ ፃዕዳ መፅእ። ሕጂ ኣቦ ኣቦ ኢሉዮ፣ ተጋደልቲ ሓልፉ ኣለዉ ኢሉ። ኣበይ ኣለዉ? ንህለዉ። ተጎይና በረ ፃዕዳ ፀንሕ። ወረቐት ይህቦ ንበረ ፃዕዳ። ናብቲ ዓዲ ይምለሱ። እቲ ብዕራይ ተስካር ዝተሓሰበ ኣብኣ ሓሪዱ ንዕኦም ህቦም። ሕጂ ኣብኣ ስለ ዝሓደሩ እቲ ሓሳቡ ኣብቲ ዓዲ እዩ ዘሎ። ብለይቲ ከይዶም ከዓ ንሳቶም ከዓ ነጊሮሞ። ንጠርጠር። ሕጂ ቀዳም ስለ ዝሓደሩ ሰንበት ኣንጊሆም ይኸዱ ንሳቶም። ልክዕ ፍርቂ መዓልቲ እተን ነፈርቲ መፃ። ህዝቢ ስለ ዝሃደመ ግን ሰብ ስኢነን ይምለሳ። ሕጂ በዚ ምክትታል በዝሕ በዝሕ ጀብሃ ሽዑ እንታይ ትገብር? ነዚ ሰብኣይ እዚ ክነጥፍኦ ኣለና። ነቦኻ። እወ። እዚስ ክቅተል ኣለዎ ተባሂሉ። ኣብ ኣኼባ ኩሉ ሳዕ ይቃወሞም። ስጋዕታ ዝኸይሲ፣ ስጋ በረ ፃዕዳ ንዓናይ ስጋ ዝብሎ፣ ኣብኣስ ምስኦም ህልኽ ኮይኑ። መጨረሻ ክልተ ግዜ መጠንቀቕታ ሂቦሞ። ሕጂ ኣብታ ካልኣይቲ እንታይ ኮይኑ እንዲ፣ በቃ ኣነ ኢደይ ስሒበ ኣለኹ፣ በቃ ድሕሪ ሕጂ ኣይዛረብን እየ ይብሎም። ከምዚኣ ኢልዎም ከሎ ግን ሓደ መዓልቲ ዓዲ ምልእቲ ኣውሊዕ ኣለዎ እቲ ዓዲ። ዝነቐጸ ኣውሊዕ ክትምቀሉ ኢኹም ተባሂሎም እታ ዓዲ ምልእቲ ትወጽእ። ኣቦይ ከዓ ምስኦም ነቶም ደቂ ሓወቦ፣ ኣንስቲ ሓወቦታቱ ገለ ከማቕለን ኢሉ ይኸይድ። ሕጂ እቲ ዓዲ ዋላ ሓደ ሰብ የብሉን። ንሕና ከዓ ንማይ በላ ጀርጂ ንእሽተይ ገይርልና ሳብኡ ከነስቲ ኸይድና። ምስዚ ስዋ ሓወይ። መፂኦም ሓደ ቆልዓ ረኽቡ፣ እዚ ቆልዓ ሆላንድ ኣሎ ሕጂ፣ ንመሓሪ ፀዋዓዮ ኢሉ። ክትፅውዖ ከለኻ ግን እቶም ተጋደልቲ መን እዮም እንተኢሎምኻ ኣይፈልጦምን ይበሎም። ተጋድሎ ሓርነት ከይትብሎም እዩ። ከይዱ ነቦይ ኣጋይሽ ዝፅውዑ ኣለዉ። እንታይ ዝኾኑ እዮም ተጋደልቲ? ሻዕብያ ድዮም ዋላ ተጋድሎ ሓርነት? ኣይፈለጥኩን። ይመፅእ፣ እታ ዓዲ ሰብ የብላን። ምስ ምስ በለ እታ ቡምባ ኣላ ኩሉ ሳዕ ምስኡ። ምስ ምስ በለ ሕጂ ክንረዳዳእካ ደሊና። ኖ፣ ኣነ ምሳኹም መረዳድኢ ዝበሃል የብለይን፣ ገዲፈ እየ። ኖ፣ ክንወስደካ ኢና ዓዲ ያዕቆብ። ኣይከይድን እየ። ትቀትሉኒ ተደሊኹም ኣብዚኣ ቅተሉኒ ብሎም። ኖ፣ ክንወስደካ ኢና። ኣብዚ ሕጂ ዕግርግር መፅእ። ሓያል እዩ። ኣርባዕተ ሰብኣይ ከማን ኣይሕዝዎን እዮም። ሕጂ እንታይ ጸጊማቶ፣ ጋቢ ገይሩ ስለ ዝነበረ፣ እታ ጋቢ ዓይኑ ሸፊኖሞ። እቶም ክልተ ነዘን ክልተ ኢዱ ሒዞሞ። እታ በትሪ ወሲዶም ኣብ ራኹል ምስ ሃረሙ ይወድቕ። ክወስድዎ ስለ ዘይክእሉ ብጣዕሚ ገዚፍ ስለ ዝኾነ፣ ኣብኣ ቀጥቂጦም በቃ ገጹ ይገድፉ፣ ኣእጋሩ ይገድፉ፣ ኩሉ ድዋዕዋዕ ኣቢሎም በቃ ከምዚ። ሕጂ ሓንቲ ሰበይቲ ኡይ ምስ ሰምዐት እንዳጎየት ትመጽእ። ርኢ ተበለቶ ማለት ኣታ ኣቦኹም እንድዩ። እንታይ ገይርኩም ኢላ፣ ቅድም ንዓይ ቅተሉኒ ኢላ ሽዑ ብልዕሊኡ ትወጣ። እዚኦም ገዲፎምዎ ይኸዱ። ዓዲ ሽዑ ንዕኡ ሓግዙና፣ ዓዲ ኣብሱሉስ ሕክምና ነይሩ፣ ማኪና ለይቲ እያ ትመጽእ። ናብኡ ክንወስዶ ተደለና ዓዲ ትኣቢ። በርከ ፈሪሖም። ኣጋጣሚ ክልተ ተጋደልቲ ቤን ከም ዝመጹ ይመጹ፣ ዓዲ ኣኪባ ሒዞም ይኸዱ። ሻዕ ምስ ከደ ኣብ ፍልፍል 2 ወርሒ፣ 3 ወርሒ ገይሩ ሕክምና። 75 እዩ እዚ። 77። 77። 77። 77 ናብ ክሳይ ምስ ከደስ ኣይደንጉየን። 77 መጀመርያ በዓል ከረን ገለ እንዳተተሓዘ ክመጽእ ከሎ ምሳና ነይሩ ሽዑ ማለት እዩ። ተሃሪሙ ንፍልፍል ወርድ ኣብኣ 3 ወርሒ ሕከም። ሕጂ ይመጽእ ክርእየና። ምጽእ ምስ በለ ጀብሃ ኣታካ ትመጽእ። ነዞም ደቀይ ደም ክተኽለሎም እየ ኢሉ ሽዑ ይኸይድ። ግንባር ደቀምሓረ ኣብ ሰሓርቲ ኣብኣ ስዋእ። 77። 77። ሕራይ ታደሰ፣ ብዛዕባ ኣብ 2000 ኣብዚ ናይ ወራራት ዝተሰወአ። ደቅና ኣብ ቤት ትምህርትን ህይወትን ዕዉታት ንኽኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ካብ ልሙድ ፕሪምየም ፕላስቲክ ዝተሰርሐ ኮይኑ ንጥዕና ደቅና ብዘይሃሲ መንገዲ፣ ማለት ንህጻናት ምሉእ ብምሉእ ውሑስ ብዝኾነ ኣገባብ ዝተዳለወ እዩ። ህያብ ኣደ ህጻናትና ኣብ ቤት ትምህርቲ በሊጾም ንኽወጹ ዝሕግዝ ኣዝዩ ብሉጽን ውጽኢታውን እዩ። ብብሉጽ ዲዛይን ዝተዳለወ ኮይኑ ዝኾነ ስክሪን ዘይብሉ፣ ደቅና ሓደስቲ ቃላት እናተማሃሩን እናተዘናግዑን ኣብ ስክሪን ዘሕልፍዎ ግዜ ንኸውሕዱ ዝሕግዝ ሜላ እዩ። መዓስ እዚ ጥራይ፣ ህያብ ኣደ ድምጺ ንምትዕርራይን ድምጽታት ንምድጋምን ዝሕግዝ ኣብ ውሽጡ ዝተሃንጸ መጠወቒታት ኣለዎ። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። ኣባል ሳልሳይ ዙርያ ሃገራዊ ኣገልግሎት ዑቕባይ መሓሪ እስከ ገለ በለና ብዛዕባኡ። ዑቕባይ ሳልሳይ ዙር እዩ። ኣብ ቀዳማይ ወራር ኣጋጣሚ ይጸንሐን ኣብ ካልኣይ ወራር ከይዱ ካብታ ካልኣይ ወራር ወጺኡ ሕጂ መጺና ነይሩ። ኖ፣ ሕጂ ተኸይደ እኳ ኣይምለስን ይብለኒ ሽዑ። ከምታ ዝበላ ንኣጋጣሚ 2 መዓልቲ ድዩ ገለ ነዚ ቆልዓ ርእይዎ፣ ነቲ ውላዱ ይኸይድ፣ እታ ኲናት ትጅምር፣ ኣብኣ ስዋእ ማለት። ሕራይ እሞ ክብርቲ ኣዴና፣ ኣደይ ዓለጃ ዑቕባዝጊ፣ ኣብ መወዳእታ እንታይ ክትብላ ትደልያ? ኣነ ምኻድ ስኢነ ስለ ዝደኸምኩ፣ ደቀይ ግን ደውለ ሳኹም ተዛሪቦም፣ ኣዕሊሎም፣ የቐንየልና፣ ክብሪ ሃብኩም። ኣሜን። ዋይ፣ ወፊርኩም እተዉ። ኣሜን። ዕድመን ጥዕናን ሃብኩም። ጽቡቕ። እዛ ግዜ ኸኣ ትቕሰነልኩም። ኣሜን፣ ኣሜን።